ደረጃን ብቕዓትን ደቂ ኣንስትዮ ንምሕያል ሓያል ጻዕርታት ክካየድ ጸኒሑ ኣሎ። ውጽኢቱ ድማ ኣብ ባይታ ይረአ ከም ዘሎ እዩ ሰነዳት ሃማደአ ዝሕብር። ኣብዚ ሳልስቲ ኣብ ከተማ ከረን ዝተኻየደ ኣኼባ ብቐንዱ ነዚ ንምግምጋም ዝዓለመ እዩ። ንጸብጻብ ሙሴ ኪዳነ ሊድያ ተኽለማርያም ከተቕርቦ እያ። ማሕበር ደቂ ኣንስትዮ ኤርትራ ሞያውን ኣካዳሚያውን ደረጃን ብቕዓትን ደቂ ኣንስትዮ ብምሕያል ማሕበረ ቁጠባዊ መነባብሮአን ንምምሕያሽ ዕቱብ ጻዕሪ የካይድ ከም ዘሎ ኣደ መንበር ማሕበር ወይዘሮ ተኽኣ ተስፋ ሚካኤል ገሊጻ። ብዛዕባ ሞያዊ ትምህርቲ ከይደን ክመሃራ ከለዋ ዘሎ ኣጠማምታ ካብታ ሰብ ባዕላ፣ ካብታ መንእሰይ፣ ካብ ስድራ ቤታን ካብ ከባቢኣን ዘሎ ጸቕጢ ንኸይትስጉም ይዕንቅፍ ስለ ዘሎ፣ እዛ ውልዶ እዚኣ ሕጂ ተፈጢርላ ዘሎ ዕድል ብሞያ ኣብተን ክህነጻ ትጽቢት ንገብረለን ናይ ጽባሕ መጻኢት ኤርትራ እውን ርሑቕ ስለ ዘይኮነ፣ ተወዳዳሪ ብቕዓትን ከረጋግጻሉ ዝኽእላ ባይታ ክህሉ ምእንትን፣ ነዚአን ሕጂ ጎስጓስና ክሕይል ክኽእል ኣለዎ። ኣበይ? ኣብቲ ዝመሃራሉ ዘለዋ ምስ ወለደን ንጹር ዝኾነ ኣረኣእያታት ክህሉ ከም ዘለዎ ምግባር ሕጂ ዋ ክንሰርሓሉ ዝግባእ እዩ። ብ10ን 11ን ሓምለ ኣብ ከተማ ከረን ምስ ኣባላት ጨንፈር ዞባ ዓንሰባ ኣብ ዝገበረቶ ርክብ ወይዘሮ ተኽኣ ዝትግበር መደባት ምንቕቓሕን ሞያዊ ፍልጠትን ብመንጽር ኣብ ባይታ ዝሕፈሶ ፍረ ክልካዕ ከም ዝግባእ ብምሕባር፣ ማሕለኻ ዕቤት ኮይኖም ዘለዉ ድሑራት ኣተሓሳስባታትን ሃሰይቲ ልምድታትን ብንቕሓት ንምስዓሮም ገና ዓቢ ስራሕ የድሊ ከም ዘሎ ኣረዲኣ። እቲ ካልእ ዘሰክፍ ግን ትሕቲ ዕድመ መርዓን ክሽቦን ካልኦት ጸገማትን ሽግር ዝፈጥሩ ዝዓበየ ባህላዊ ጸገማት ዘለና፣ ገና ዘይተቓለስናሉ ዘይነስተብህለሉ ዘለና ሽግራት ከኣ ኣብዘን መንእሰያት እዚኣተን ንረኽቦ ኣለና ማለት እዩ። እዚ ከምዚ ዝኣመሰለ ስርሓት ግን ገና ገና ሕጂ እውን ሓያል ስራሕ ይጽበየና ኣሎ። ኣተሓሳስባን ኣረኣእያን ናይ ሰብ ከይቀየርና ከኣ ምዕባለ ጓል ኣንስተይቲ ክመጽእ ኢልካ ክሕሰብ ከኣ ናይ ብሓቂ ጸገም እዩ። ኣብቲ ኣኼባ ኣብ ዝቐረበ ጸብጻባት ስራሕ፣ ኣፍልጦን ንቕሓትን ኣባላት ኣብ ዝተፈላለዩ መዳያት ክብ ንምባልን ሃሰይቲ ልምድታት ንምግታእን ዝተኻየደ ኣስተምህሮታትን ጎስጓሳትን ዘተባብዕ ውጽኢት ይርከቦ ከም ዘሎ፣ ንኡስ ዞባታት ኣስማጥን ሃበሮን ካብ ምኽንሻብ ጓል ኣንስተይቲ ነጻ ምዃነን ድማ ናይዚ መርኣያ ከም ዝኾነ በሪሁ። መነባብሮ ደቂ ኣንስትዮ ንምምሕያሽን ብቁጠባ ነብሰን ንክኽእላን ብዝሰላሰል ዘሎ ንጥፈታት እውን ንጽጉማት ኣለይቲ ስድራ ናይ ጥሪት ሓገዛትን ናይ ልቓሕ ዕድላትን ከም ዝተገብረ፣ ከምኡ እውን ሕርሻዊ ተራድኦታት ናይ ደቂ ኣንስትዮ ንምሕያል ከም ዝተሰርሐ ተገሊጹ። ሓላፊት ሃማደኤ ጨንፈር ዞባ ዓንሰባ ወይዘሮ ኣምና ሓሰን ብወገና፣ ምሕያል መደብ ምጥፋእ መሃይምነትን ጥዕናዊ ኣስተምህሮታትን፣ ምውዳብ ሞያዊ ስልጠናታት፣ ምስራሕ መሰልጠኒ ማእከላት ኣብ ንኡስ ዞባታት ሓጋዝን ገለብን ካብ ናይ መጻኢ መደባት ምዃኖም ኣብሪሃ። ተሳተፍቲ ብወገነን፣ ኣቐዲሙ ንኣለይቲ ስድራ ዝኾና ጽጉማት ደቂ ኣንስትዮ ክዕደል ዝጸንሐ ጥሪትን ኣድግን ጅርባን ውጽኢታዊ ስለ ዝኾነ ብዝለዓለ ክቕጽል ተላብየን። ምስ ምጅማር ወቕቲ ክራማት ኣብ ዝተፈላለየ ከባቢታት ጋሽ ባርካ ሰፊሕ ናይ ምግራብ መደብ ተታሒዙ ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን ናብቲ ዞባ ኣቶ ተኸስተ ክፍለማርያም ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ተኸስተ ነቲ መደብ ንምትግባር ኣብ መደብ ፈልሲ ባረንቱ ኣስታት 450,000 ፈልሲ ኣግራብ ተዳልዩ ከም ዘሎ ኣብሪሆም። እቲ ተዳልዩ ዘሎ ፈልስታት ንክሊማቲ ከባቢ ዝሰማምዑን መበቆላውያንን ኮይኖም ኣብ ማሕበረ ቁጠባዊ ህይወት ነበርቲ ኣገዳስነት ዘለዎም ምዃኖም ብምግላጽ ድማ ንምዕዋት መደብ ተሳታፍነት ኩሉ ኣካል ሕብረተሰብ ክዓዝዝ ኣዘኻኺሮም። ንምስፋሕ ሕርሻታት ምንጽጻዓትን ካልእ ዘቤታዊ ኣገልግሎትን ዝግበር ዘይሕጋዊ ምብራስ ኣብ ልዕሊ ሃብቲ ገረብ ሃገርና ከቢድ ዕንወት ዘውርድ ዘሎ ምዃኑ እዮም ክኢላታት ዝሕብሩ። ኣብ ንኡስ ዞባ ሰንዓፈ ጎኒ ጎኒ እቲ ኣገልግሎት ትምህርቲ ንምስፋሕ ዝካየድ ዘሎ ጻዕሪ ብቕዓት ትምህርትን ተሳታፍነት ተምሃሮን ንምድንፋዕ ዝሕግዝ ርክብ ተኻይዱ። ኣብቲ ብ5 ሓምለ ዝተቓንዐ ርክብ ርእሰ መምህራን 33 ኣብያተ ትምህርቲ ኣብ ዘቕረብዎ ንመስርሕ ምምሃርን ምስትምሃርን ዝምልከት ጸብጻብ ኣብ ምጅማር ትምህርቲ ብመምህራን ተምሃሮን ዝረአ ምድንጓያት፣ ዘይምኽኑይ ብኩራት ተምሃሮ፣ ትሑት ምክትታል ወለዲ ኣብ ደቆም፣ ብዝሒ ምቁራጽ ተምሃሮ ኣብ መባእታ፣ ሕጽረታት ኣብያተ ንባብን ጽሩይ ዝስተ ማይን ካብ ቀንዲ ብድሆታት ምዃኑ ገሊጾም። ሓላፊ ትምህርቲ ኣብ ንኡስ ዞባ ሰንዓፈ መምህር በየነ ተስፋይ ኣብ ዝሃቦ ቃል፣ ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ሕጽረታት እኳ እንተለዉ፣ ሳላ ሓያል ጻዕሪ መምህራንን ልዑል ደገፍ ሕብረተሰብን መሰረታዊ ኣገልግሎት ትምህርቲ ይወሃብ ከም ዘሎ ጠቒሱ፣ ዝረአ ጸገማት ንምፍታሕ መምህራን ምስ ወለዲ ተወሃሂዶም ጻዕርታቶም ከዛይዱ ጸዊዖም። ኣብ ዓመተ ትምህርቲ 2017 2018 ብቕዓት ትምህርቲ ምርግጋጽን ቁርጡው ምሕደራ ኣብያተ ትምህርቲ ምትእትታውን ካብቶም ልዑል ኣተኩሮ ተዋሂቡ ክስርሓሎም ተመዲቦም ዘለዉ ምዃኖም መምህር በየነ ብተወሳኺ ሓቢሮም። ተሳተፍቲ ድማ ኣብ ኣብያተ ትምህርቲ ዝረአ ዘሎ ሕጽረታት ንምፍታሕ ጻዕርታት ክካየድ፣ ኣብያተ ትምህርቲ ብዓቕመን ኣብያተ ንባብ ክኸፍታ፣ ኣብ መባእታ ኣብያተ ትምህርቲ ኣብ ኣተሓሕዛ ሰነዳት ዕቱብነት ክህሉ፣ ምክትታል ወለዲ ኣብ ተምሃሮ ንምሕያል ድማ ጎስጓሳት ክካየድ ዝብሉን ካልኦትን ርእይቶታት ኣቕሪቦም። ኣብ ንኡስ ዞባ ሰንዓፈ ካብ መዋእለ ህጻናት ክሳብ ካልኣይ ደረጃ ንኣስታት 17,000 ተምሃሮ ኣገልግሎት ዝህባ 52 ኣብያተ ትምህርቲ ኣለዋ። ብምትሕብባር ኤምባሲ ቻይናን ቤት ትምህርቲ ቋንቋን ባህልን ቻይናን ብ10 ሓምለ ምስ ባህላዊ ሕክምና ቻይና ዘላለ ኣስተምህሮ ኣብ ኣስመራ ኣዳራሽ ኦሮታ ተዋሂቦም። ኣብቲ ሚኒስተር ኣሚና ኑርሕሴንን ኣምባሳደር ቻይና ኣብ ኤርትራ ሚስተር ያንግ ዢያንግን ዝተረኽብሉ ንባህላዊ ሕክምና ቻይና ኣጠቓቕምኡን ፈዋስነቱን ዝምልከት መግለጺ ቀሪቦም። ኣምባሳደር ያንግ ዢያንግ ኣብ ዝሃቦ መብርሂ፣ ካብ ጥንቲ ከገልግል ዝጸንሐ ባህላዊ ሕክምና ቻይና ኣብዚ እዋን እዚ ብብዙሓት ክኢላታት ተመሊኹ ኣብ ዝተፈላለያ ሃገራት ተኣታትዩ ምህላው ጠቒሱ፣ ኣብ መንጎ ቻይናን ኤርትራውያንን ክኢላታት ብዝግበር ምትሕብባር ኣብ ኤርትራ እውን ብዝለዓለ ክስራሓሉ ከም ዝከኣል ገሊጾም። ሜዲካል ዳይሬክተር ሃገራዊ መወከሲ ሆስፒታል ኦሮታ ዶክተር ሃብተኣብ መሓሪ ብወገኑ፣ ንኣገዳስነት ናይቲ ኣስተምህሮ ብምጥቃስ፣ ኣብ ሆስፒታል ኦሮታ ብሰፊሑ ንምትእትታው ከም ዝስርሓሉ ሓቢሮም። ደቀቕቲ መራፍእ ከከም ኣገዳስነቱ ኣብ ኣካላትና ብምስኳዕ ዝካየድ ባህላዊ ሕክምና ቻይና፣ ኣብ ስርዓተ ምስትንፋስ፣ ዑደት ደምን ምሕቃቕ ምግብን ንዝኽሰቱ ጥዕናዊ ጸገማት፣ ከምኡውን ጭንቀት፣ ቁጥዐ፣ ቆርበትን ሕማም ርእስን ዘጠቓልሉ ብሓፈሻ ልዕሊ 500 ሕማማት ክፍውስ ከም ዝኽእል ሞያዊ መብርሂ ዝሃበ ቻይናዊ ክኢላ ገሊጾም። እዚ ቅድሚ 2000 ዓመታት ኣብ ቻይና ዝተጀመረ ኣገባብ ፍወሳ ብዝሓሸ መልክዑ ማዕቢሉ ኣብዚ እዋን ኣብ 160 ሃገራት ተኣታትዩ ይስርሓሉ ከም ዘሎ ዝፍለጥ እዩ። ነበርቲ ተራ እምኒ ንኡስ ዞባ ድባርዋ ሓመድን ማይን ኣብ ምዕቃብ፣ ፍግረ መሬት ኣብ ምክልኻልን ፈልስታት ገረብ ኣብ ምትካልን ወፈራዊ ንጥፈታት የካይዱ ኣለዉ። ንሳቶም ነፍሲ ወከፍ ወፋራይ 10 ሜትሮ ዛላ ኣብ ምስራሕን 15 ጎዳጉዲ ኣብ ምኹዓትን ተጸሚዶም ምህላዎም ኣመሓዳሪ እቲ ምምሕዳር ከባቢ ኣቶ ዮሃንስ ብርሃነ ሓቢሮም። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ያረድ ሃብተ ጊዮርጊስ ብወገኑ፣ ዛጊት ልዕሊ 10,000 ሜትሮ ኦናታዊ ዛላ ከም እተሰርሐን ፈልስታት ምትካል ከም እተጀመረን ጠቒሱ፣ ህዝቢ ንዘርእዮ ዘሎ ዕዙዝ ሱታፌ ሞጒሱ። ዝትከል ፈልስታት ኣብ ምቕራብ መደበር ፈልሲ ንቑጣ ተራ እምኒ ኣስተዋጽኦ ትገብር ከም ዘላ ካብቲ ቦታ ዝበጽሓና ሓበሬታ ኣነጺሮም።